ኣርእስተ ዜና። ምምሕዳር ከተማ ኣዲስ ኣበባ ብዘሳለጦ ንጥፈት ፍርቂ ዝኾኑ ግልጋሎታት መንግስቲ ኣብ ግልጋሎት መሶብ ሓደ ማእኸል ከም ዝተጠርነፉ ከንቲባ ኣዳነች ኣቤቤ ገሊፀን። ትማሊ ብጽንዓት ዓድዋን ብታሪኽ ጎቦታት ጉባን ዝጸንዐ ሓድነት ኢትዮጵያውያን ሎሚ እውን ብልምዓትን ብጉዕዞ ብልጽግናን እናተሓደሰ ምዃኑ ተገሊጹ። ካብ ወጻኢ ኢራን ብዝኾነ ይኹን መፈራርሕን ፈኸራን ኣይትንበርከኽን ክብል ፓርላማ እታ ሃገር ገሊጹ። ሰላም ጥዕና ይሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕዲ ዜና ጀሚሩ ኣሎ። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ብሓጸርቲ ዜናታት ክንጅምር። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ኮርፖሬሽን ብሮድካስቲንግ ኢትዮጵያ ኣርማ ፖድካስት ጻንሒት ገይሮም። ኣብ ጻንሒቶም ጉዕዞ ኢንዱስትሪ ኢትዮጵያ ብሓዱሽ ምዕራፍ ይስጉም ከም ዘሎ ገሊጾም። ከም ሃገር ኣብ ዘፈር ኢንዱስትሪ ዝስርሑ ዘለዉ ጉዳያት ብስፍሓት ኣልዒሎም እዮም። ቀዳማይ ክፋል እዚ ቃለ መሕተት ጽባሕ ሰሉስ ምሸት ሰዓት 2:30 ክመሓላለፍ እዩ። ንኽትከታተሉ ብኽብሪ ንዕድም። ኣዲስ ኣበባ ብዲጂታል ኣብዮት ፍርቂ ዝኣክል ግልጋሎታት መንግስቲ ኣብ ማእኸል ግልጋሎት መሶብ ተጠቓሊሎም እዮም። ምምሕዳር ከተማ ኣዲስ ኣበባ ወሃህባ ግልጋሎት ንምዝማንን እታ ከተማ ንነበርታ ምችውቲ ንምግባርን ብዝተጀመረ ስራሕቲ ሪፎርም ክሳብ ሕዚ 50 ሚእታዊ ዝኾኑ ግልጋሎታት መንግስቲ ዲጂታላይዝ ብምግባር ናብ መሶብ ዲጂታል ግልጋሎት ሓደ ማእኸል ምእታው ምኻሉ ከንቲባ ኣዳነች ኣቤቤ ገሊፀን። ኣወሃህባ ግልጋሎት ተበጻሒ፣ ቅልጡፍን ካብ ግዕዝይና ዝነጽህን ንምግባር ተሓሲቡ ዝተጀመረ እዚ ሜላ ምንቅስቓስ ነበርቲ፣ ምሕዳስ ንግዲ ፍቓድ፣ ግብሪ ምፍላጥን ፍቓድ ህንጸት ምርካብን ዝኣመሳሰሉ ግልጋሎታት ኣብ ገዝኦም ወይ ድማ ስራሕ ቦታኦም ኮይኖም ብኮምፒውተርን ሞባይልን ንኸሳልጡ ኣኽኢልዎም እዮም። ኣብ ክፍለ ከተማ ኣራዳ ዝተጀመረ መሶብ ዲጂታል ግልጋሎት ኣብዚ ሕዚ እዋን ናብ ሽዱሽተ ማእኸላት ክዓቢ ዝኸኣለ እንትኸውን፣ ነቲ ግልጋሎት ካብ ዝረኸቡ 130 ሽሕ ነበርቲ 98 ሚእታዊ ብዝተገበረሎም እንግዶት ከም ዝዓገቡ ገሊጾም እዮም። ብበዝሒ ስራሕ ናብ ቢሮ ምምጻእ ንዘይኽእሉ ነበርቲ ምቾት እንትበሃል ድማ ኣብ ዘመናዊ ኣውቶቡሳት ዝተገጠሙ ተንቀሳቐስቲ መውሃቢ ግልጋሎት ዲጂታል ኣብ ቀረባ እዋን ናብ ስራሕ ከም ዝኣትዉ እተን ከንቲባ ኣፍሊጠን። ትግራይ ኣካል ኢትዮጵያ እያ፣ ብዘይ ዘተን ምርዳእን ዝመጽእ ለውጢ የለን ክብሉ ኣብ ዩኒቨርሲቲ መቐለ መምህርን ክኢላ ኣተኣላልያ ጎንጽን ዝኾኑ ዶክተር ገብረ ኢየሱስ ተኽሉ ገሊጾም። ኣብ ሃገርና ዘሎ ፖለቲካዊ ቅልውላው ንምፍታሕ ዘተን ምርድዳእን ተዘይሃልዩ ትግራይ ካብ ዘላቶ ናይ ጎንጺ ዕንክሊል ክትወጽእ ከም ዘይትኽእል ገሊጾም። ምስ ጋዜጣ ወጋሕታ ጻንሒት ዝገበሩ እቶም ምሁር፣ ትግራይ ምስ ጎረባብቲ ህዝብታትን ምስ ሓፈሻዊ ናይ ኢትዮጵያውነት ኣተሓሳስባን ዘለዋ ርክብ ክሳብ ዘይተዓረየ ዝመጽእ ዘላቒ ለውጢ ከም ዘየለ ገንዚቦም። ዶክተር ገብረ ኢየሱስ ከም ዝገለጽዎ፣ ኣብ ኢትዮጵያ ዘሎ ዝዓበየ ጸገም ናይ ስልጣን ጎንጺ እዩ። ስልጣን ኣብ ሃገርና ድሌትካ ትገብረሉ ባይታ ስለ ዝፈጥር፣ ፖለቲካዊ ልሂቃን ንስልጣን ክብሉ ናይ ብሄር ዛዕባ ከም መቃለሲ ተጠቒሞምሉ እዮም። እዚ ድማ ሰባት ካልእ መንነቶም ረሲዖም ብብሄር ጥራሕ ክጓነጹ ብምግባር ንልምዓትን ዕቤትን ዕንቅፋት ኮይኑ ይርከብ። ብዛዕባ እቲ ሕዚ ዝካየድ ዘሎ ሃገራዊ ዘተ ክገልጹ ከለዉ ድማ፣ እቲ ኮሚሽን ምስ መንግስቲ ኣብ ጎንጺ ዘለዉ ኣካላት እውን ንክሳተፉ ጻዕሪ ዝገበረሉ ዘሎ ብምዃኑ፣ ከም ዘየሻራዊ መድረኽ ክውሰድ ከም ዝኽእል ይሕብሩ። ኣብ ኢትዮጵያ ልሙድ ከም ዝነበረ፣ እዚ ኣነ ጥራሕ ክዛረብ ዘይኮነስ፣ ሓሳብካ ብናጽነት ክትገልጽ ዕድል ሂቡ እዩ ዝበሉ ዶክተር ገብረየሱስ፣ እቲ ዘተ ብፖለቲካዊ ውጽኢት እንተዘይተዓወተ እኳ፣ ንመጻኢ ምርምር ታሪኽን ስነ ሰብን ዝኸውን ዘይውዳእ ዲጂታል ጸጋ ከም ዝኸውን ኣረዲኦም። ኣብ መወዳእታ፣ ንሕና ተጋሩ መጀመርታ ንውሽጥና ክንርኢ ይግባእ ዝበሉ እቶም ምሁር፣ ብሽም ትግራይ ስልጣን ሒዞም ዝነበሩ ሰባት ዝፈጸምዎም ጌጋታት እንተሃልዮም ፈሊና ብምውጻእ ቅዋም ክንወስድ ከም ዝግባእ ተሓሳሲቦም። ብተወሳኺ፣ ምስ ኣምሓራ፣ ዓፋርን ካልኦት ኢትዮጵያውያንን ዘለና ርክብ ብቕንዕና ክሳዕ ዘይተረዳዳእናሉ፣ ካብ ኲናት ክንወጽእ ስለ ዘይንኽእል፣ ኣብ ዕዳጋ፣ ኣብ ቀብሪ፣ ኣብ መስጊድ ይኹን ቤተ ክርስቲያን ሰላማዊ ዘተን ምርድዳእን ክካየድ ጻውዒቶም ኣቕሪቦም። ሰብ ናይ ባዕሉን ናይ ሃገሩን መሰረተ ልምዓት ኢነርጂ ክሰርቕ የብሉን ክብሉ ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ተዛሪቦም። ስርቂ መሰረተ ልምዓት ኤሌክትሪክ ንምቁርራፅ ሓይሊ ቀንዲ ምኽንያት ብምዃኑ ማሕበረሰብ ናይ መሰረተ ልምዓት ሃፍቱ ብስምዒት በዓል ዋናነት ክሕሉ ከም ዝግባእ ሚኒስተር ማይን ኢነርጂን ፀዊዑ። ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ንጋዜጣ ፕላስ ከም ዝበልዎ፣ ኣብ መላእ ሃገርና ዝርከቡ መሳርሕታት መሰረተ ልምዓት ብሓይሊ ፀጥታ ጥራሕ ምሕላው ዘይከኣል ብምዃኑ ንቑሕ ተሳትፎ ማሕበረሰብ ወሳኒ እዩ ኢሎም። ምቁርራፅ ሓይሊ ካብ ዘጋጥመሎም ምኽንያታት እቲ ሓደ ስርቂ መሰረተ ልምዓት ምዃኑ ብምሕባር፣ ህዝቢ ልምዓቱ ናይ ምሕላው ሓላፍነት ከም ዘለዎ ኣተሓሳሲቦም። መንግስቲ ንዘለዎ ሓይሊ ኤሌክትሪክ ብፍትሓውነት ተበፃሒ ንምግባርን ንምቁርራፅ ኤሌክትሪክ ምኽንያት ዝኾኑ ዝኣረጉ መስመራት ናይ ምዝማንን ስራሕቲ እናሰርሐ ምዃኑ እቶም ሚኒስትር ገሊፆም። ሰብ ናይ ባዕሉ ሃገር ክሰርቕ የብሉን ዝበሉ እቶም ሚኒስትር፣ ምጥፋእ ኤሌክትሪክ ኣብ ህይወት ወዲ ሰብ እውን ልዑል ጉድኣት ዘብፅሕ ብምዃኑ፣ ውልቀ ሰባት ንሕሳር ረብሓ ክብሉ ዝፍፅምዎ ሌብነት ሕብረተሰብ ብንቕሓት ክከላኸል ከም ዝግባእ ኣተሓሳሲቦም። ትማሊ ብጽንዓት ዓድዋን ብታሪኽ ጎቦታት ጉባን ዝጸንዐ ሓድነት ኢትዮጵያውያን ሎሚ እውን ብልምዓትን ብጉዕዞ ብልጽግናን እናተሓደሰ ይርከብ። ወለዶ ምድማር ብዙሕነት ኣኽቢሩ ሓድነቱ ብምጽናዕ ሰንሰለት ድኽነት ብምብታኽን ሃፍትታት ተፈጥሮ ብምጥቃም ሓዱሽ ምዕራፍ ታሪኽ እናጸሓፈ ከም ዘሎ ድማ ተገሊጹ እዩ። ንጸብጻብ መሓመድ ኣልቃድር ሙሉብርሃን ግርማይ። ጥቁሮች እንደምንችል፣ ጥቁሮች እንደምናሳካ በጥቁር ዘር ታሪክ የመጀመሪያው ታላቅ ስራ ህዳሴ ነው። ጎቦታት ጉባ ምስክር እዮም። ኣብ ዘመቻ ኣልሻ ብርሃን ኢትዮጵያውያን ብሓባር ብምዃን ናተይን ናትካን ከይተባሃሉ ሓወልቲ ጽንዓት ጠጠው ምባል ክኢሎም እዮም። ብሓባር እውን ናብ ኣንፈት ዓወት ተጓዒዞም እዮም። ቅድሚ ዓመታት እውን ኣብ ዓድዋ ኣብ ቅድሚ ጸላእቲ ጠጠው ኢሎም ልቢ ኢትዮጵያውነት ተዓጢቖም ዓወት ኣመዝጊቦም እዮም። እቲ ልቢ ሎሚ እውን ኣሎ። ኣብ እዋን ጸገም ጉልበቱን ፍቕሩን ከይሰስዐ ዝህብ ኢትዮጵያዊ ሎሚ እውን ኣሎ። ብኢድ ጸላእቲ ተደፊኣ ዘይትወድቕ ኢትዮጵያ መሰረት ጽንዓታ ብደም ዝተኣሳሰረ ሓድነትን ሕውነትን ዜጋታታ እዩ። እዚ ድማ ዘመናት ኣብ ዝተሳገሩ ስልጣነታት ዝተገለጸ ብዛዕባ ምዃኑ ይግለጽ። የአክሱም ስልጣኔ ውስጥ በጣም ብዙ ህዝቦች ነበሩ። የሮሃ ስልጣኔ ውስጥ፣ የጎንደር ስልጣኔ ኣብ ውሽጢ ስልጣነ ኣኽሱም ብርክት ዝበሉ ህዝብታት ነይሮም እዮም። ኣብ ስልጣነ ሮሃን፣ ጎንደር፣ ሽዋ፣ ጅማ፣ ከፋ፣ ጉራጌን ሃረርን ዓፋርን ብርክት ዝበሉ ህዝብታት ኣሰሮም ኣቐሚጦም እዮም። ነዚ እውን እዩ ንኢትዮጵያ ብዝሃነታ ሸኽሚ እንተይኮነ ገይጻ እዩ ዝበሃል። እዚ ብዝሃነት እውን ንጸላእታ መስበሪ መሳርሒ ኮይኑ ኣገልጊልዋ እዩ። ኢትዮጵያውያን ካብ ሃገሮም ሓሊፎም ወሰን ተሳጊሮም ምስ ካልኦት ሕውነት ምምስራት ክኢሎም እዮም። ሩዋንዳ ውስጥ የኢትዮጵያ እንትን ትሬስ የሚያደርጉ ሰዎች አሉ፣ የሚቆጥሩ ሰዎች። ኣብ ሩዋንዳ ዘርኢ ኢትዮጵያ ዝኾኑ ሰባት ኣለዉ። ኣብ ታንዛንያ፣ ኬንያ፣ ጅቡትን ብርክት ዝበሉ ኢትዮጵያውያን ኣለዉ። ስለዚ ኢትዮጵያውያን ብደምን ብባህልን ዝተኣሳሰሩ ህዝብታት እዮም። ሕውነትና ከም ቁጽርና ዝጠንከረ እዩ። ኢትዮጵያውያን ብሓድነት ጠጠው እንትንብል ዓወት ምግባር ከም እንኽእል ታሪክ መዝጊብዎ ይርከብ። እዚ ዓወት ድማ ኣፈላላይ ከም ጽባቐ፣ ሓባራዊነት ድማ ከም ውሕስና ወሲዱ ንምቕጻልና እቲ ዝዓበየ መርኣያ እዩ። የአፋር ዳጉ ለዳውሮ ኩራቱ፣ የሲዳማው ጨምበላላ ለአማራው ሐሴቱ። ዳጉ ዓፋር ንህዝቢ ዳውሮ ኩርዓቱ፣ ጨምበላላ ሲዳማ ንህዝቢ ኣምሓራ ሓጎሱ፣ ገዳ ኦሮሞ ንሃረር ምቾቱ፣ ሓወልቲ ኣኽሱም ንህዝቢ ሃድያ ታሪኹ፣ ህንጸት ጀጎል ንቤንሻንጉል ሓድጉ፣ ቤተ መንግስቲ ፋሲል ንሃድያ ሃፍቱ፣ ዶንቶ ሱማሌ ንህዝቢ ጋሞ ባህሉ፣ ክትፎ ጉራጌ ንሕድሕድ ኢትዮጵያዊ ጣዕሙ እዩ። ናይ ሓዴና ባህሊ ነቶም ካልኦት ጽባቐ ክብሪ ዝኾነላ ሃገር ኢትዮጵያ፣ እቲ ሓደ ትሕት ኢሉ እቲ ሓደ ልዕል ኢሉ እንተይኮነስ፣ ኩላትና ማዕረ ኮይና ብዓይኒ ሕውነት ብመስዋእቲ ኣያታትና ዝወረስናዮ ናጽነት ብብልጽግና ምጽናዕ ካብዚ ወለዶ ትጽቢት ዝግበር ተግባር እዩ። ብተፈጥሮ ሃብታ ዝማዕበለት ኢትዮጵያ ድኽነት ልምዓት ብግድብ ህዳሰ ቀይራ ኣብ ብስራት ጉባ እውን ሰንሰለት ድኽነታ ንምብታኽ ሓድሽን ዝዓበየ ታሪክ ምዕራፍ ኣብ ምጽሓፍ ትርከብ። ዜና ዕዳጋ። ልውውጥ ንግዲ ሃገራት ብሪክስ 1 ትሪልዮን ዶላር ምሕላፉ ሓድሽ ዓለም ለኸ ቁጠባ ኣመላኺቱ። ልውውጥ ንግዲ ሃገራት ብሪክስ ኣብ 2025 ልዕሊ 1 ትሪልዮን ምሕላፉ እቲ ጥምረት ካብ ተስፋነት ዕቤት ቁጠባ ኣብ ዝሓለፈ ፍሰት ሸቐጣት ዓለም ናብ ዝውስን ቁልፊ ሓያልነት ቀይርዎ እዩ። እተን ኣባል ሃገራት ኣብ መንጎአን ብዘሎ ምንቅስቓስ ንግዲ 67 ሚእታዊ ብናይ ባዕለን ብሄራዊ ገንዘብ ምስላጥ ምጅማረን ነዚ ዓወት ምኽንያት እንትኸውን፣ እዚ እውን ብምዕራባውያን ተመስሪቱ ዝነበረ ስርዓት ንግዲ ናብ ኩሎ መዳይን ፍትሓዊ ምትእስሳርን እናሳገሮ ይርከብ። ቻይናን ህንድን ብኢንዱስትሪያል ቴክኖሎጂ፣ ሩስያን ብራዚልን ድማ ብቐረብ ሓይልን ምህርታት ሕርሻን ዕዳጋ እቲ ጥምረት ብሞተርነት እናመርሖ እየን። ዜና ወጻኢ። ኢራን ብዝኾነ ይኹን መፈራርሕን ፈኸራን ኣይትንበርከኽን ክብል ፓርላማ እታ ሃገር ገሊጾም። ፕሬዚዳንት ኣሜሪካ ዶናልድ ትራምፕ ወደባት ኢራን ካብ ሎሚ ጀሚሮም ከም ዝዕጸው ዕላው ገይሮም። ኣሜሪካን ኢራንን ኩናት ማእኸላይ ምብራቕ ጠጠው ንምባል ድሕሪ 47 ዓመታት ኣብ ፓኪስታን ብኣካል ተራኺበን ዘካየድኦ ዘተ ሰላም ብዘይስምምዕነት ምዝዛሙ ዝፍለጥ እዩ። ነዚ ስዒቡ ድማ ፕሬዚዳንት ትራምፕ ኣብ ልዕሊ ኢራን ዝውሰድ ኩለ መዳይ ስጉምቲ ተጠናኺሩ ከም ዝቕጽል ኣፍሊጦም እዮም። ካብ ሎም መዓልቲ ጀሚሩ ብወሽመጥ ሆርሙዝ ዝውገን ምንቅስቓስ መርከብ ከም ዝእግዱ ብምግላጽ፣ ነዚ ድማ ጦር ኣሜሪካ ድልው ኢሎም። ኣፈ ጉባኤ ፓርላማ ኢራን መሃመድ ባጋር ጋሊቢፍ ብግድኦም ቴሄራን ኣሜሪካ በብእዋኑ ተመሓላልፎ ዝኾነ ይኹን ፈኸራን መፈራርሕን ኢድ ኣይትህብን ክብሉ ኣጽንኦት ሂቦም። ኣቤታዊ ዘብዒ ኢራን ናብ ወሽመጥ ሆርሙዝ ተጸጋዕ ዝኾነት ትኹን ናይ ጦር መርከብ ኣድላይ ስጉምቲ ንምውሳድ ኣብ ተጠንቀቕ ይርከብ እውን ኢሎም። መጠንቀቕታቶም ፕሬዚዳንት ናይ ኢራን ምላሽ ስዒቡ ድማ ናይ ዓለም ዋጋ ነዳዲ ዳግም ብበርሚል ናብ ልዕሊ 100 ዶላር ክብ ከም ዝበለ ቢቢሲ ዘብጺቡ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ምምሕዳር ከተማ ኣዲስ ኣበባ ብዘሳለጦ ንጥፈት ፍርቂ ዝኾኑ ግልጋሎታት መንግስቲ ኣብ ግልጋሎት መሶብ ሓደ ማእኸል ከም ዝተጠርነፉ ከንቲባ ኣዳነች ኣቤቤ ገሊፀን። ትማሊ ብጽንዓት ዓድዋን ብታሪኽ ጎቦታት ጉባን ዝጸንዐ ሓድነት ኢትዮጵያውያን ሎሚ እውን ብልምዓትን ብጉዕዞ ብልጽግናን እናተሓደሰ ምዃኑ ተገሊጹ። ካብ ወጻኢ ኢራን ብዝኾነ ይኹን መፈራርሕን ፈኸራን ኣይትንበርከኽን ክብል ፓርላማ እታ ሃገር ገሊጹ። ለታዊ ማዕዲ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ብሩኽ ምሸት።